ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 24 ክፋል። ከመይ ዓይነት ሰብ ምዃንኪ ክገልጸልኪ ኣጸጊሙኒ ኣሎ ብምባል እዩ ኖህ ኣብ ኢዱ ንዝነበረት ደብዳቤ ከንብባ ጀሚሩ። እስራኤል ኣብ ቅድሚኡ ኮይኑ ርእሱ እናነቕነቐ ብዘስተንትን ስምዒት ይዕዘቦ ነበረ። መወዳእትኡ እንታይ እዩ ክኸውን ዝብል ሕቶ መልሲ ስኢኑሉ ይጭነቕ ነበረ። እስራኤል ከምቲ ሎኢስ ዝበለቶ ንኖህ ዝገብሮ ዝነበረ ሓገዝ ትርጉም ከም ዘይብሉ ተረዲኡ ደው ከብሎ እኳ ሓሲቡ እንተነበረ፣ ኖህ ግና ዝያዳ ተስፋ ክቖርጽን ከስተንትንን ስለ ዝረኣዮ፣ ኣብ ተወሳኺ ጸገም ከይኣቱ ስግኣት ሓዲርዎ፣ ከምቲ ዝጀመሮ ደብዳቤ ምጽሓፍ ክቕጽል ዳግማይ ምስ ነብሱ ቃል ኣተወ። በዚ ምኽንያት ተወሳኺ ደብዳቤ ክጽሕፈሉ ስለ ዝተሰማምዐ እዩ ኖህ ደብዳቤኡ ክቕበል ናብ ገዝኡ መጺእዎ። ነታ ደብዳቤ ዝተቐበለ ኖህ ንምስጋና ዝኸውን ግዜ እኳ ኣይነበሮን። ብታህዋኽ ናብ ንባብ እዩ ተጸሚዱ። ንዝተቐበልክዮም ደብዳቤታተይ ብዘይ መልሲ ሒዝክዮም ክሳብ ሕጂ ምቕጻልኪ ንሰብኣውነትኪ ኣብ ሓደጋ ዘውድቕ ኮይኑ እዩ ዝስምዓኒ። ካርመል፣ ልቢ ጓል ኣንስተይቲ ከም ልቢ መላእኽቲ ርህሩህ ገይረ እየ ዝሓስቦ። ፈለማ ከም ሓሳብ ደብዳቤ ክጽሕፈልኪ ክጅምር እንከለኹ ድማ ኣብ ርህሩህ ልቢ ጓል ኣንስተይቲ እምነት ስለ ዝነበረኒ እየ። ልቢ ጓልን ልቢ መልኣኽን ይመሳሰል እዩ ዝብል ዝነበረ ዓርኪ ነይሩኒ። ብልክዕ ድማ ጓል ክትቀትለካ እንተኾይና እውን ንመልኣኽ እምበር ንሰይጣን ኣይትጽውዕን እያ። ፍትውቲ ካርመል፣ ብፍቕርኺ ኣብ ሰንፈላል ካብ ዝወድቕ ዳርጋ ኣዋርሕ ተቖጺሮም ኣለዉ። ኣዋርሕ ከም ሰብ ግዜ ኣብ ዕውንውን ከሕልፎ ኣዝዩ ዘሕዝን ምዃኑ እቶም ዘጋጠሞም ጥራይ እዮም ዝፈልጥዎ። ፍቕሪ ከም ጸወታ ኣወራዋር ቀስቲ ገይረ ኣይርእዮን እየ። እንተኾነ ንዓይ ልክዕ ከምኡ ኮይኑኒ ኣሎ። ሕቶይ ምላሽ እንተዘይረኺቡ ህይወተይ ኣብ ሓደጋ ክትወድቕ ምዃና ውሽጠይ ይነግረኒ ኣሎ። ዕምባባ ዓቲረ ኣብ መገዲ ቆይመ ዘለኹ ህያብ ከበርክተልኪ እምበር ሰኽራም በዓል መኪና ንኣንፉ ክገጭወኒ ኣይኮነን። ካርመል፣ ሰብ ኣይነዓቕን እዩ እዮም ዝብሉ ናይ ሞራል ሰባት። ብተምሳል ፈጣሪ ዝተፈጥረ ፍጡር ክቡር እዩ ንምባል እዮም። ኣነ ግና ዝተነዓቕኩ ኮይኑ ይስምዓኒ ኣሎ። ከምኡ እንተዘይከውን ደብዳቤታተይ ናብ ሰፈር ምዉታት ከም ዝተላእካ ክሳዕ ሕጂ ደሃይ ከይሃባ ኣይምጠፍኣን። ኣብ በደልኪ ዶ ውዒለ እየ ካርመል? ጉሕጉሕ ኣቢለ ስምዒተይ ምግላጸይ ከም ሓጢኣት የቑጽረለይ ድዩ? ኣብዚ ዓለም ሓቀኛ ሰብ ኣይፍቶን ይመስለኒ። ካብ ሓቀኛ ፍቕሪ ዝዓቢ ህያብ ኣብዚ ዓለም ዘሎ ኣይመስለንን። ዘፍቀረ ንሓዋሩ ንቃንዝኡ ተሰኪሙ ከም ዘይነብር ግና ተገንዘብለይ። ቃንዛ ፍቕሪ ቁስሊ ከልቢ ኣይኮነን ካርመል ሓፍተይ። ብቐሊሉ ዘይሓዊ ቁስሊ ተሰኪመ እጓዓዝ ከም ዘለኹ ኣነ ጥራይ እየ ዝፈልጦ። ፍትውቲ ካርመል፣ እንታይ ክገብር ከም ዘለኒ ይፈልጥ የለኹን። ናፖልዮን ቦናፓርቴ ናብ ብፍቕሪ ዘጸለለቶ ጆሰፊን ዝጽሕፎ ዝነበረ ደብዳቤታት መልሲ ምስ ሰኣነሉ የንጸርጽርን ከም ጀነራል ይፍክርን ከም ዝነበረ ዛንታ ኣለኒ። ፍቕሪ ግና ጀነራል ፈኪሩ ዘስክኖ፣ ኮሎኔል ብስልቲ ኲናት ዝስዕሮ ስለ ዘይኮነ፣ ኣብ ፍቕሪ ምፍካር ዘርብሕ ኣይኮነን። ናፖልዮን ጀነራል ስለ ዝኾነ ንጆሰፊን የንጸርጽረላ ነይሩ። ኣነ ምስኪን ተራ መንእሰይ ግና ብዘይካ ክነብዕን ንቓንዛይ ክጸውርን እንተዘይኮይኑ፣ ኣብ ልዕሊ ኣፍቃሪተይ ክህድድ ኮነ ከጉባዕብዕ ዓቕሚ የብለይን። ምኽንያቱ ተራ ሰብ ኮይነ እምበር ጀነራል ኮይነ ንፍቕሪ ደልያ የለኹን። ልበይ ግና እቲ ናይ ሓቀኛ ኣፍቃሪ ንጽህናን ቅንዕናን ጸይራ ከም ዘላ ትሕብረኒ ኣላ። ካርመል፣ ከምቲ ደጋጊመ ዝገለጽኩልኪ፣ ብሰንኪ ትብዓት ምስኣንየ ስምዒተይ ክገልጸልኪ ዘይከኣልኩ እምበር፣ ከም እሳተ ጎመራ ንላዕሊ ዝትፋእ ፍቕሪ ኣብ ውሽጠይ ኣሎ። ብጎመራኺ ብዘይ ረዳኢ ይነድድ ከም ዘለኹ ተረድእለይ። ግና ፈራሕ ልቢ እያ ዘላትኒ። ፈራሕ ነዲኡ ይኣትዋ ድዮም ዝብሉ መሳሎ? ከምቲ ኣብ ገነት ማዕጾ መንግስተ ሰማያት ዘርሑ መልኣኽ ክሩቤል ናይ ልብኺ መዓጹ ከፊቱ ዘእትወኒ ሓደ ቁኑዕ ሰብ ጽበ ኣለኹ። ካርመለይ፣ ቁንጅናኺ እዩ ዘይድፈር ኮይንኒ ከም ዓሶ ዝሓዞ ሰብ ኣብ ማዕዶ ዘንፈጥፍጠኒ ዘሎ። ሓቂ ሓይሽ፣ ካብ ሓፍተይ ወጻኢ ትድፈር ጓል ዘላ ኮይኑ ኣይስምዓንን እዩ። እዚ ባህሪ እዚ ድማ ክሳብ ሕጂ ዓወት ከሊእኒ ኣሎ። ገለ ወዳት ጓል ደፋር ወዲ እያ ትፈቱ ክብሉ ሰሚዐ ኣለኹ። እዚ ዘረባ እዚ ክሰምዕ እንከለኹ መሊሱ እዩ ሓሞተይ ዝፈስስ። ምኽንያቱ ብዙሓት ደፋራት ደቂ ተባዕትዮ ስለ ዝፈልጥ ንሳቶም ከይረኽቡለይ እሞ ሓዲገ መዲግ ከይተርፍ። እዚ ክብል እንከለኹ ግና ንጓል ኣንስተይቲ ኩሉ እዩ ዝደፍራ ማለተይ ከም ዘይኮነ ተረድእለይ። ጸሎት ሓቀኛ ኣፍቃሪ ይበጽሕ እሞ ናተይ ጸሎት ድማ ንደፋር ልቢ ጠመትኺ ፈጣሪ ከም በረድ ኣምኪኹ ክጋርደለይ ትስፎ። እምበር ካብ ስግኣት ክሲ ኣይተገላገልኩን። ፍቕርቲ ካርመል፣ ደጊም ገጽ ንገጽ ናይ ምርኻብና ግዜ ዝሓጽር ዘሎ ኮይኑ ይስምዓኒ ኣሎ። ዝኸድክዎ ነዊሕ መገዲ ፍረ ካብ ዘይተረኽቦ ካልእ መገዲ ክመርጽ ከም ዘለኒ ፈሊጠ ኣለኹ። ክሳዕ መዓስ ክሓልመክን ክሓስበክን ክነብር ደኣ ኮይነ? ሕልሚ ፈሪሕካ ከይደቀስካ ኣይሕደርን እዩ ይብሉ እዮም። ኣነ ግና ንካርመል ፈሪሐ ክሳዕ ሕጂ ይሕባእ ኣለኹ። ኣብ ገለ ኣጋጣሚ ገጽ ንገጽ ክንረአ ክኢልና ነይርና ኢና። ሽዑ ዝተሰምዓኒ ስምዒት ክገልጸልኪ ኣይክእልን እየ። ንምዃኑ ገለ ናይ መላእኽቲ ዓሌት ዶ ኣለኪ እዩ? እዚ ሕቶይ ከም ዘስሕቐኪ ርግጸኛ እየ። እቲ ሓቂ ግና ንዓይ ከምኡ እዩ። ከም መልኣኽ እምበር ከም ሰብ ኣይተቐበልኩኽን። ስለዚ ክንራኸብ እንከለና ከም መልኣኽ ክቕበለኪ ስለ ዝኾንኩ ከይገርመኪ ሓደራ። ትብዓት ረኺበ ገጽኪ ንምርኣይ ክሳብ ዝደፍር ሰላም ምሳኺ ይኹን። ንባቡ ድሕሪ ምዝዛም ሓጎሱ ንምግላጽ ንእስራኤል እናጠመተ ኣኽመስመሰ። ናይ ልበይ ከመይ ጌርካ ከም ትፈልጦ እዩ ዝገርመኒ ዘሎ። እቲ ክብላ ዝደሊ ከም ዘሎ ኮፍ ተብሎ። ድምፂ ልበይ ዝሰምዕ እዝኒ ከይሃለወካ ኣይተርፍን እዩ። እንድዒ፣ ብኸመይ ከም ዘመስግነካ ኣይፈልጥን እየ። በለ ንምስጋና ዝኸውን ቃላት ስኢኑ። ንዓይ ምስጋና ዘይኮነ፣ ንካርመል ብኣካል ረኺብካ ከተዛርባ እንተኽኢልካ ጥራይ እዩ ናይ ድኻመይ ጻማ ርእየ ዝብል። ንስኻን ካርመልን ፍቕሪ እንተጀሚርኩም ድማ ገነት ከም ዝኣተኹ እየ ዝሓስቦ። ካብኡ ንላዕሊ ዘሐጉስን ጻማን ክህልወኒ ይክእልኒ። ስለዚ ብምሉእ ዓቕምኻ እዚ ክትገብር ሕሰብ ጥራይ ክብለካ ዝደሊ። ጓል ዝጥምትዋ መሊኦም እዮም። ዝውንና ግን ቀሪቡ ሕሹኽ ዝብላ ጥራይ እዩ። ስለዚ ወናኒኣ ክትከውን ክትገብሮ ዝግባእካ ነገር ግበር። ምኽሩ ለገሰሉ። ኣብ መመረቕታ መጽሓፍካ ክትርከብ ሓፍተይ ዓዲማታ ነይራ። ንመናታ? እስራኤል እቲ ዘረባ ካብ ልብያ ሰንበዶ። እሞ መጺኣ? በለ ቀዳማይ ሕቶ ገዲፉ ናብ ካልኣይ እናሰገረ። ስራሕ ግዲ ሒዝዋ ኮይኑ ይመጸትን። ግና ካብቶም ንጽሑፋትካ ተድንቕ ምዃና ዛይድ ሓፍተይ ክትዛረብ ሰሚዐ ኣለኹ። ንመጽሓፍትኻ ጠቒሳ ከም ዘዕለልታ እውን እንተዘይተጋግየ ዝሓበረትኒ መስለኒ። ኖህ ቁጥብ ኢሉ እዩ ዝዛረብ ነይሩ። ዛይድ ሓብቱ ምስ ካርመል ብዛዕባ እስራኤል ዘዕለለቶ ዕላል ፈጺሙ ባህ ኣይበሎን። ካርመል ንእስራኤል ምድናቓ ኣዝዩ ክቱር ቅንኢ ፈጢሩሉ። ከምኡ ብምዃኑ ድማ እዩ ብዕምቀት ከዕልል ዘይመረጸ። ንእስራኤል ካርመል ብስምዒት ከተድንቖ ካብ ሓብቱ ምስ ሰምዐ ካብ ልቢ ቅንኢ ተሰሚዕዎ እዩ። እንታይ ኢኻ ትብል ወደይ? ዝገርም እዩ። እሞ ናብ ሓንቲ ኣድናቒተይ እየ ደብዳቤ ዝጽሕፍ ነይረ ማለት እዩ። እስከ ሓንቲ መዓልቲ ዋላ ብርሑቕ መልክዓ ክርእየን ሓብረኒ በጃኻ። ከመይ ከም ትመስል ክርእያ ደሊ ኣለኹ። ብምባል ስምዒት ናይ ኖህ ከየስተብሃለ ተዛረበ። ኖህ ብውሽጡ ሕማቕ እናተሰምዖ፣ "ሕራይ" በለ ካብ ክሳድ ንላዕሊ። ንመጀመርያ እዋን ድማ ንእስራኤል ብዓይኒ ጥርጣረ ጠመቶ። ኣብ መንጎ ክልቲኦም ዝነበረ ዝምድና ኣብታ ዕለት ናብ ካልእ ኣንፈት ከም ዝማዕበለ ኣስተውዓለ። "በል ክኸይድ" በለ ኖህ ካብቲ ክቕጽል ዘይደለዮ ዘረባ ክሃድም ብምሕሳብ። ኖህ ካብ ቅድሚ እስራኤል ምስ ረሓቐ፣ እታ ኣብ ኢዱ ዝኣተወት ደብዳቤ ብኸመይ መገዲ ኣብ ኢድ ካርመል ከም ዘብጽሓ ክሓስብ ጀመረ። እስራኤል ጽሒፉ ምስ ረከቦ ኣብ ኢድ ካርመል ከብጽሓ ዘሕልፎ ጸገም ወትሩ እዩ ዘሳቕዮ። ሜራብ ሓፍታ ካብ ስራሕ ብትወጸሉ ሰዓት እያ ናብ ከባቢ ስርሖም በጺሓ። ኣብቲ እዋን ሰዓት ናይ ምፍዳስ ኣኺሉ ሰራሕተኛታት ክወጻ ክቀራረባ ጸንሓኣ። "ሰዓት ናይ ምፍዳስ ኣኺሉ ድዩ?" ሓተተት፣ መጀመሪ ዘረባ ክኾና ብምሕሳብ። ኣብ ቅድሚኣ ንዝጸንሓኣ ዮዲትን ሰናይትን ሰላምታ ኣቕሪባ ናብ ካርመል ኣምርሐት። "እንታይ ደኣ ስራሕ ክትቅጽሊ ኢኺ ትመስሊ ዘለኺ?" ዋዛ ሰንያ ኣብ ቅድሚ ሓፍታ ቆመት። "ስራሕ እኮ ዶ ውሒዱ?" መለሰት ካርመል ገንዘብ ንእትቕበለሉ ካሳ ሓዲጋ ንቕድሚኣ እናወጸት። "እንተኾንኪ ደኣ ኢኺ ምሸት ምድሪ መጺኺ?" ኣብ ጥርጣረ ተሸሚማ ሓተተታ። "ብሓባር ንገዛ ክንከይድ ስለ ዝደለኹ።" መለሰት ሜራብ ቅልጥፍ ኢላ። እቲ ሓቂ ግና ንሱ ኣይነበረን። ካርመል ምስ ኣፍቃሪኣ ኣብ ሕማቕ ኩነታት ስለ ዝነበረት ብዛዕባኡ ክትመያየጥ ስለ ዝደለየት እያ። ሰናይትን ዮዲትን ናይ ስራሕ ግርምብያለአን ኣውጺአን ሓንቲ ድሕሪ እታ ካልእ ተመራሪሐን ካብ ስራሕ ወጻ። ኬድና ስለ ዘይበላ ድማ ሜራብ ሕቶ ብዝመልኦ ስምዒት ጠመተተን። "እንተኾይነን ደኣየን ኬድና ዘይብላ?" በዒንታ እናሰነየተን ሓተተት። "ኮርየን ኣለዋ" በለት ካርመል ብዙሕ ከይተገደሰት። "ናይ ደሓን ዲኺ ደኣ ምሸት ምድሪ ናብ ስራሕ መጺእኪ?" ደጊማ ሓተተታ። "ምስ ናኦድ ተራኺብና ብዙሕ ኣዕሊልና። ንሱ ምንም ጸገም ከም ዘይብሉ እዩ ዝዛረብ ዘሎ። ብወገንኪ እውን ከም እምነተይ ጸገም ዘሎ ኣይመስለንን።" ስምዒት ሓብታ ከተህድእ ተዋስአት። ካብኡ ተረፈ እቲ ጸገም ናይ ሓብታ ምዃኑ እያ እትጥርጥር። "ገዛ እሞ ንዓጻጹ?" ካርመል ግርምብያሊኣ ኣውጺኣ ቦርስኣ ኣልዓለት። ተመራሪሐን ድሕሪ ምውጻእ ሳራንዳ ስሒበን ሱፐርማርኬት ዓጸዋ። "እንታይ እሞ ዝብል ዘሎ? ማኪና ተማሊእኪ ዲኺ?" ኣብ ማርቻፔዲ ምስ ወጻ ሓተተት። "ኣይተማላእኩን። ከይትጽግመና ኢለስ ብታክሲ እየ መጺአ።" "ገዛ ኣቲኺ ናባይ ክትምለሲ ደኣ እንታይ ውጹጽ ነገር ተረኺቡ እዩ ጓለይ?" እናተጠራጠረት ሓተተት። "ካርመል ሓብተይ፣ ንናኦድ ኣመልኪተ ዘዕልለኪ ዕላል ኣለኒ። እዚ ወዲ ኣብ ልዕሌኺ ዘለዎ ፍቕሪ ካብ ዝነበሮ ኣይጎደለን። ምእንታኽን ምእንቲ ፍቕርኹምን ክብል ከም ዝመጸ እዩ ደጋጊሙ ዝዛረብ ዘሎ። እንታይ ኮይና እያ ክብል ትኽኽ ኣቢልኒ። ሓሳዊ!" ብስምዒት ተጻረፈት። "እንታይ ኢኸ ምእንታኺ ዝብል ዘረባ ዝደጋግም ዘሎ? መን ዶ ንዓይ ኢልካ ምጻእ ዝበሎ ሰብ ኣሎ እዩ? ፍቕሪ በዚ ዝብሎ ዘሎ ዝዕቀን ድዩ ዝመስሎ ዘሎ? ናጽነተይ ክግህስ መጺኡ እንተኾይኑ ኣይሕሰቦ። ኣብ መመረቕታ መጽሓፍ ክሳተፍ ኣይክእልን? ብሓባር ንኺድ ኢለዮ ኣይተሰማምዐን።" ዘረባ ከም ዝተጸልኣ ኣእዳዋ እናነጸገት ናብ መኪና ኣምርሐት። ሜራብ ማዕጾ መኪና ከፊታ ክሳብ እትስቀል ምንም ዝበለቶ ነገር ኣይነበረን። ማዕጾ ድሕሪ ምዕጻዋ ግና፣ "ግልጺ ኮይና ነዕልል ካርመል ሓብተይ። ኣብ ልዕሊ ናኦድ ዝነበረኪ ስምዒት ግና ከም ቀደሙ ኣይኮነን። ክትሓብእለይ እንተዘይደሊኺ ገለ ዝተቐየረ ነገር ከም ዘሎስ ይርኢ ኣለኹ።" ጥርጣሬኣ ኣግሃደት። "ብኣይ ወገን ዝተቐየረ ነገር ከም ዘየለ እየ ዝፈልጥ። ንሱ ግና ዝተቐየረ መስለኒ ኣሎ። ትፈልጢ እንዲኺ ንስኺ።" ማኪና እናመርሐት ዘረባኣ ቀጸለት። "ፍቕረይ ንምሕላው ክብል እንታይ ዓይነት መስዋእቲ ድየ ዝኸፍል ዘለኹ? ሻሂ ክሰቲ እኳ ደገ ወጺአ ዘይፈልጥ። ከምኡ ምግባርኪ ጌጋ ምንባሩ ነግረኪ ነይረ እየ። እቲ ጸገም ኮይኑ ዝስምዓኒ መሓዛ ዘይብልኪ ብምዃንኪ እዩ። እንታይ እየ እሞ ክገብር? ኣነ ናይ ስራሕ ሰብ እየ። ሳሌም መሓዛይ ንደገ ምስ ከደት ኣጋጣሚ ምስ ናኦድ ተላለየ። ብድሕሪኡ ብዛዕባ ሓዳሽ መሓዛ ምልላይ ኣይሓሰብኩን። ሕጂ ናኦድ ምስ ረሓቐኒ እየ መሓዛ ዘይምህላው ጸገም ከም ዘለዎ ዝርድኣኒ ዘሎ" ብምባል መሓዛ ብዘይምህላዋ ከም እተሰምዓ ብሓውሲ ምረት ተዛረበት። "እሞ ናኦድ ልኢኽኒ እየ መጺአ ዘለኹ" በለት ሜራብ ሓብታ ከይትሓርቕ እናሓለወት። ካርመል ኣዒንታ ኣፍጠጠት። "ሻሂ እናሰተና ከነዕልል ኣብ ገለ ኮፍ ኣብልና" ተማሕጸነት ሜራብ። ንሜራብ ልኢኽካለይ ነይርካ። ኣብቲ ዝተራኸቡሉ ኣጋጣሚ ካርመል ንሰላምታ ቀዳምነት ከይሃበት ብቐጥታ ቅሬታ ኣብ ምግላጽ ኣተወት። ናኦድ ጌግኡ ተረዲእዎ ብቕኑዕ መንፈስ እዩ ኣብ ቦታ ቆጸራ ተረኺቡ። ሜራብ ከም ዝማዕደቶ ድማ ንፋስ ንዝኣትዎ ፍቕሩ ናብ ዝነበሮ ክመልስ ተበጊሱ ነበረ። ስለ ዘፍቅረክ እንዳለይ ካርመል ብምባል ኣዒንቱ ኣብ ገጽ ኣፍቃሪቱ ተኺሉ ካልኢታት ሓለፈ። እምበር ዘየፍቅረክ ነይረ እንተዝኸውን ንፍቕርና ልዒለ ምስ ሓፍትኺ ምተዘራረብኩን እትብሎ ክሰምዕ ዕድል ድሕሪ ምሃብ ካብ ኣፍቃሪቱ ገለ ግብረ መልሲ ምስ ሰኣነ ዘረብኡ ቀጸለ። ንሓፍትኺ ብምንጋረይ ጽቡቕ ኣይተሰምዓክን ድዩ? ኖ፣ ሕማቕ ተሰሚዕኒ ይብል የለኹን። ግና ጉዳይና ብቐሊሉ ክፍታሕ እናኸኣለ ናብ ሜራብ ክበጽሕ ኣይነበሮን። እንታይ ዶ ኮይንና ኢና? ናኦድ እቲ ሕቶ እናገረሞ ብኣስታሕቃር ተፈሸኸ። ዋላ ሓንቲ ይኮና ንምባል ካብ ቃል ዓለም ዝሓልፍ ዘረባ ኣይኮነን። ከም ቀደምና ከም ዘየለና ግና ክልቴና ጸቢቕና ንፈልጥ ኢና። ከምኡ ዶ ኣይኮነን ካርመል? ከምዚ ዲና ነይርና? ክትምልሰሉ ዓይኒ ዓይና ጠመታ። ካርመል ህውኽ ኢላ ኣይመለሰትሉን። ንገለ ካልኢታት ኣብ ሓሳብ ኣትያ ኣዕሚቑኻ ድሕሪ ምስትንፋስ ክትዛረብ ጀመረት። ጸገመይ ኣይትፈልጦን ኢኻ። ካርመል ዝጀመረቶ ዘረባ ከይቀጸለት ኣብ ስቕታ ተዓቆበት። ኣፍቃሪኣ ናኦድ ብኣንጻሩ ጸገም ይፈልጠላ ብዘይምንባሩ እንታይ እያ ክትብለኒ ዝብል ስግኣት ሓዲርዎ ክትቅጽል ተሃወኸ። ፍቕሪ ተፈላሊኻ ኣይከውንኒ። ብድሕሬኻ ኣብ ከመይ ኩነታት ከም ዘለኹ ትስሕቶ ይብልኒ። ቀጸለት ካርመል ነግፈረግ እናበለት። ክትብሎ ትሓስብ ዝነበረት ዝተመመየን ዝተነፍየን ዘረባ ዘይኮነ ኣብ ስምዒት ኣትያ ዝወሰነቶ እዩ። እዚ ትብልዮ ዘለኺ ፈጺሙ ይርድኣኒ የሎን። ድሓር ድማ ክትፈልጢ ኣነ ኣብ ዝኾነ ይኹን እዋን ካብ ቅድሚ ዓይንኺ ክርሕቕ ድሌት የብለይን። ናይ ትምህርቲ ጉዳይ ስለ ዝኾነኒ ጥራሕ ንግዚኡ ተፈላሊና። ልቢ እንተጸኒዑ ምርኻብና ከም ዘይተርፍ እውን ምሉእ ርእሰ ምትእምማን እዩ ዘለኒ። ድሕሪ ምባል ኣዒንቱ ኣብ ገጻ ብምትካል፣ እቲ ጸገም ትብልዮ ዘለኺ እንተትሕብርኒ ግን ጽቡቕ ነይሩ። ንዓመታት ክጽበየካ ኣይክእልን እየ ናኦድ። ስለዚ ንስኻ ምስ ትመስለካ ኣነ እውን ምስ ዝመስለኒ እንተኸድና እዩ ዝሓይሽ። ሃንደበት ኣብ ሓሳብ ናኦድ ዘይነበረ ሓሳብ ደርብያ ኣዒንታ ኣፍጠጠት። እንታይ ኢኺ ትብሊ ዘለኺ? ሃንደበት ዝኾኖ ኣፍቃሪኣ ልቡ ከም በረድ ክትሓቅቕ ተፈለጠቶ። ኣብ ከምኡ ዘእተወኪ ጸገም እንታይ እዩ? እንታይ ደኣ ኣብ ደቡብ ኣፍሪቃ እንከለኹ ዘይትሕብርኒ? ምእንቲ ፍቕርና ክብል ይመጽእ ከም ዘለኹ ሓቢረኪ ነይረ እየ። እንተ ደኸምኩስ እንታይ ትረኽቢ? ድሓር ድማ ፈለማ ፍቕሪ ክንጅምር እንከለና ዝተባሃልናዮን ዝተኣታተናዮን ቃል ከመይ ጌርኪ ትርስዕዮ? ብህይወት ክሳዕ ዘለና ብሓደ ክንነብር ደይኮናን ቃል ኣቲና? እሞ ንስኻ እንታይ ዲኻ ትብል ዘለኻ? እንድሕር ተለዊጠካ ኮይነ ክንፈላለ ጥራይ እዩ ዘለና። ብዘይ ዝኾነ ጭብጢ ካብ ወንጀልካኒ ካልእ ኣማራጺ የብለይን። መመኽነይታ ብምርካባ ደስ እናበላ ሓበረቶ። ኣቲ ካርመል፣ እምበር ዶ ትብልዮ ዘለኺ ርዳእኪ እዩ? ተለዊጥኪ ምባለይ ብኸመይ ከም ዝተርጎምክዮ ክንጸረለይ ኣይከኣለን። እስከ ሓንቲ ሕቶ ክሓተኪ። እንታይ ሕቶ እዩ እዚ? ቅጭ ከም ዝመጻ ዝሕብር ስምዒት እናንጸባረቐት ንሕቶኡ ብሕቶ ኣሰንያ ተጸበየቶ። ከም ቀደምኪ ኣለኺ ዲኺ? ንስኻ ኸ ከም ቀደምካ ኣለኻ? ንሕቶኡ ከይመለሰት ዳግማይ ሕቶ ኣቕሪባ መልሲ ተጸበየት። ኣነ ደቡብ ኣፍሪቃ ምብጽሐይ እንተዘይኮይኑ ኣብ ባህርያተይ ካልእ ዝተቐየረ ዋላ ሓንቲ የለን። ኣብ ልዕሊ ፍቕርናን ኣብ ልዕሌኽን እምነት ስለ ዘለኒ ድማ ኣስመራ እትው ምስ በልኪ እየ ደዊለልኪ። ገጽኪ ክርኢ ኣሽሓት ኪሎ ሜተር ከም ዝተጓዓዝኩ ድማ ብዘይካይን ብዘይካ ፈጣርን ካልእ ዝፈልጦ የለን። ናትካ ጥራይ ኢኻ ትፈልጥ ምሽ? ናተይ ኣይኮነን፣ ናይ ፍቕርና እዩ። ብዛዕባ ፍቕርና እየ ዝሓስብ ዘለኹ ካርመል። ብዛዕባ ነብሰይ ሓሲበ ኣይፈልጥን እየ። ኮለል ካብ ንብል ግና ንፈላለ ዘብለኪ ዘሎ ምኽንያት እንተትነግርኒ ደስ ምበለኒ። ዕላል ዘሰልከዮ መሰለ። ሕርቃን ናብ ውሽጡ እናተበላልዐ ክቐላልዎ ጀሚሩ ነበረ። ካርመል ዘይተጸበዮ ናይ ምፍልላይ ድቦላ ምስ ኣውደቐትሉ፣ ካብ ደቡብ ኣፍሪቃ ንዓዱ ምምላሱ ከይተረፈ ኣዝዩ ኣጣዒስዎ ነበረ። መበል 24 ክፋል ገያሺት ልቢ ተኸታታሊት ልቢ ወለድ ዛንታ ኣብዚ ትፍጸም። መበል 25 ክፋል ኣብ ዝቕጽል ተኸታተሉ።